ሰላም ጥዕና ንዓኹም ንምነ፣ ከመይ ጸኒሕኩም ክቡራትን ክቡራን ሰማዕትና? ካብ ናይ ሎሚ ቀዳም ጸወታት ዝተረኸበ ውጽኢት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሮቤል በረኸት እየ። ሰናይ ምክትታል። ሎሚ ሰዓት 3:30 ናብ በርንሊ ተጓዒዛ ጸወታኣ ዘካየደት ናይ ኣርቴታ ለንደናዊት ክለብ ኣርሰናል ነጥቢ ተማቒላ ወጺኣ። ኣብዛ ጸወታ ኣርሰናል ኣቐዲማ ኣብ 6 ደቂቕ ብመንገዲ ኣውባመያንግ ሸቶ ብምዝጋባ መሪሕነት ክትሕዝ ክኢላ እኳ እንተነበረት፣ ዕረፍቲ ቅድሚ ምእኻሉ ግን ብሰንኪ ጉድለት ኣከፋፋሊ ቸካ በርንሊ ብመንገዲ ውድ ኣብ መበል 39 ደቂቕ ንውጽኢት ክትመዓርዮ ክኢላ እያ። ድሕሪ ዕረፍቲ ኣብ ዝቐጸለ ጸወታ ኣርሰናል ሓያል ፈተነታት ከተካይድ እያ ተራእያ። ንኣብነት ንምጥቃስ፣ ብፍላይ ኣብ ዳሕረዎት 10 ደቓይቕ ንደገፍትን ተጻወትን ኣርሰናል ኣብ ሓደ እዋን ክልተ ዝተፈራረቐ ስምዒት ዘርኣየት ክስተት እዩ ተፈጺሙ። ኣብ መበል 85 ደቂቕ ፐፐ ኣብ ክሊ ሳንዱቕ ቅላዕ መቕጻዕቲ በርንሊ ብትሪ ዝቐልዓ ኩዕሶ ኣብ ላዕለዋይ መንኩብ ተኸላኻሊ በርንሊ ፔተር ሃሪማ ኩዕሶ ንግዳም ምስ ወጸት፣ ማእከላይ ዳኛ ፔተር ብኢዱ ሃሪሙ ኢሉ ቅልጡፍ ውሳኔ ንፔተር ቀጥታ ቀይሕ ካርድ መዚዙ ንኣርሰናል ፍጹም ቅላዕ እዩ ኣዚዙ ነይሩ። እንተኾነ ግን ድሒሩ ብቪድዮ ዳንነት ምስ ተረጋገጸ ኣብ ላዕለዋይ መንኩበይ እያ ሃሪማትኒ ኢሉ ክጥረጥ ዝጸንሐ ፔተር ሓቅነቱ ስዒሩ ቫር ማኖ ኣይኮነትን ኢላ። ማእከላይ ዳኛ ንቀይሕ ካርድ ብብጫ ቀይሩ ጸወታ ዳግማይ ክፍልም ምስ ገበረ ቫርሲ እንቋዕ ሃለኸ ብዘስምዕ በርንሊ እፎይ ኢሎም። ዘ ጋነርስ በዚ ኣየዕረፉን። ኣብ ተወሳኺ ግዜ ማለት ምዱብ ግዜ ምስ ተዛዘመ ተወሳኺ 4 ደቓይቕ ምስ ተዋህበ ኣርሰናል ደብዳብ ክበሃል ብዝከኣል ንልዳት በርንሊ ክሰሃልዎ እዮም ተራእዮም። ካብ ኣውባመያንግ ዝተቐልዐት ኩዕሶ ተኸላኻሊ ሚ ክዓግታ እንከሎ ኣብታ ናይ መወዳእታ ደቂቕ ሴባሎስ ዝፈተና ብልጽቲ ቅላዕ ድማ መበል 12 ተኸላኻላይ በርንሊ ክመስል ዓንዲ ልዳት ሃሪማ ካብ ሸቶ ድሒና። ኣብ መወዳእታ ድማ ብናይ ሓባር ውጽኢት 1-1 ተዛዚሙ። ንማዕረ ውጽኢት ክለቡ ኣሕሊፉ ዝሃበ ግራኒት ቻካ ኣብ ዓመተ 2016 2017 ናብ ኣርሰናል ካብ ዝመጽእ ዝተፈላለያ ጌጋታት ብምፍጻሙ ትሽዓተ ሸቶታት ንኣርሰናል ክምዝገባ ክኢሉ ኣሎ። ብጌጋ ምፍጻም ድማ ኣብ መድረኽ ፕሪምየር ሊግ ዝለዓለ ይገብሮ። ጋቦናዊ ኣጥቃዓይ ኣውባመያንግ ምስዛ ናይ ሎሚ ሸቶኡ ካብ ዳሕረዎት ሓሙሽተ ግጥማት ዝተሰለፈለን ሽዱሽተ ሸቶታት ኣመዝጊቡ ኣሎ። ኣብ መድረኽ ላሊጋ ስጳኛ ድማ ሪያል ቫላዶሊድ ኣብ ልዕሊ ጌታፈ 2-1 ተዓዊታ ወጺኣ ኣላ። ኣጥቃዓይ ሌስተር ሲቲ ጂሚ ቫርዲ ዘይትካእ ተጻዋታይ እዩ። እዛ ክለብ ነቲ ሸቶ ናይ ምምዝጋብ ሓላፍነት ኣብ ዝባኑ ተሰኪሙ ዝጓዓዝ ዘሎ ኣብ ክራማት ኣጥቃዓይ ንምንዳይ ሌስተር ኢዳ ናብ ዕዳጋ ሃሰው ከተብል ኣለዋ። ኣሰልጣኒ ሌስተር ሲቲ ብረንዳን ሮጀርስ። ወዲ 34 ዓመት እንግሊዛዊ ኣጥቃዓይ ቫርዲ ክለቡ ሌስተር ኣብ ዓመተ 2015 2016 ብሃንደበታውን በርቃውን ገስጋስ ሻምፒዮን ፕሪምየር ሊግ ክትከውን እንከላ ቫርዲ 24 ሸቶታት እዩ ኣመዝጊቡ ነይሩ። ኣብዚ ዓመት እዚ እዚ ኣጥቃዓይ ኣብ ኩሉ ውድድራት 14 ሸቶታት ከመዝግብ እንከሎ ካብ ዳሕረዎት 13 ጸወታት ተሰለፈለን ግን ሓንሳእ ጥራይ እዩ ኩዕሶ ምስ ሰኪዐት ከራኽብ ተራእዩ። ንዓይ ዘይትካእ ተጻዋታይ እዩ። ከም ቫርዲ ክትረክብ ኣይከኣልን እዩ። ታሪኹ፣ ብቕዓቱ ንሌስተር ብዘበርክቶ ዘሎ ፍሉይ እዩ ዝበለ ኣሰልጣኒ እዚ ተጻዋታይ ሮጀርስ፣ ንሱ ቀጺሉ ንዓና ከም ቫርዲ ብቕዓትን ፍጥነትን ዘለዎ ተጻዋታይ ክትረክብ ከቢድ እኳ እንተኾነ ከም ኣማራጺ ክንሕዞ ዘለና ተጻዋታይ ካብ ምንዳይ ግን ስቕ ክንብል የብልናን ይብል። ሮጀርስ ወሲኹ ነዚ ናብ ሌስተር ካብ ዝመጽእ ልዕሊ 100 ሸቶታት ኣግዚሙ ዝርከብ ቫርዲ እሙን ኣገልጋሊ ክብል እዩ ገሊጽዎ። ንሱ ብሉጽ ኣገልጋሊ ሌስተር እዩ። ኣብ ክለብና ኣገዳሲ ኣበርክቶ እዩ ዘለዎ። ኣብዚ ዓመት እዚኣን ኣብ ዝመጽእ ክልተ ዓመታት እውን ካብ ቫርዲ ንጽበዮ ብዙሕ እዩ። ምኽንያቱ ብሕጂ ዝስንዶ ኣደናቒ ታሪኽ ስለ ዘለዎ። እቲ ንደልዮ ግን ኣብ ክራማት ንቫርዲ ዘብሪ ተጻዋታይ ንምንዳይን መሳርዕና ንምድልዳልን እዩ ሓሳብና ክብል እዩ ኣብ ልዕሊ ቫርዲ ዘለዎ ኣድናቖት ገሊጹ። ሌስተር ካብ 27 ግጥማት ብ50 ነጥቢ ኣብ ሳልሳይ ተርታ ተቐሚጣ እያ። ሎሚ ሰዓት 11 ናብ ብራይተን ተጓዒዛ ተካይዶ ጸወታ ተሰሪዑላ ዘሎ። ካብ ናይ ሎሚ ግጥማት ዝለዓለ ግምት ዝወሃበ ጸወታት እንተተመልኪትና፣ ኣብ ሊግ ቡንደስሊጋ ጀርመን ባየር ሙኒክ ኣንጻር ቦሩስያ ዶርትሙንድ ሰዓት 8:30፣ ከምኡውን ኣብ ሊግ ሰሪኣ ኢጣልያ ጁቬንቱስ ኣንጻር ላዚዮ ሰዓት 10:45 እዩ። እምበኣርከ ዝኸበርኩም ሰማዕትና፣ ንሎሚ ዕለት ዝበልናዮ ዜና ስፖርት ኣብዚ ዛዚምና ኣለና። ምስ ተረፈ መደባት ንገድፈኩም። ሰላም።